ሰላም ተኸታተልቲ ናይ ዮና ቲቪ፣ ንሎማዓንቲ ሓፂር ዜና ናባኹም ክነብል ኢና። ኣዘዝቲ ክልቲኦም ተዋጋእቲ ሓይልታት ን24 ሰዓታት ተኹሲ ደው ከብሉ ከም ዝተሰማምዑ ማዕከናት ዜና ይገልጹ ኣለዉ። ንሰራዊት ሱዳን ዝመርሕ ዘሎ ጀነራል ዓብደልፈታሕ ኣልቡርሃን ንሲኤንኤን ኣብ ዘቕረቦ ቃል ሰዓት 6 ምሸት ብኣቆጻጽራ ካርቱም ዝጅምር ሰብኣዊ ምቁራጽ ተጻብኦታት ክገብሩ ምዃኖም ሓቢሩ ነይሩ። እንተኾነ ግን ገለ ክፋል ናይቲ ምስ ሓይልታት ጀነራል ሑመቲ ኣብ ውግእ ተጸሚዱ ዘሎ ሃገራዊ ሰራዊት ሱዳን ምቁራጽ ተጻብኦታት ክገብር ከም ዘይተሰማምዐ ገሊጾም ኣለዉ። እንተኾነ ግን ገለ ክፋል ናይቲ ምስ ሓይልታት ጀነራል ሑመቲ ኣብ ውግእ ተጸሚዱ ዘሎ ሃገራዊ ሰራዊት ሱዳን ምቁራጽ ተጻብኦታት ንምግባር ከም ዘይተሰማምዐ ገሊጾም ኣለዉ። ብዛዕባ ምቁራጽ ተጻብኦታት ምስ ኣተዓረቕቲ ይኹን ማሕበረሰብ ዓለም ዝተገብረ ምውህሃድ ንፈልጦ ነገር የለን። እቲ ብጀነራል እንዳጋሎ ዝምራሕ ሓይልታት ን24 ሰዓታት ተጻብኦታት ምቁራጽ ምእዋጁ ነቲ ናይ ሰዓታት እዋን ዝመጾ ዘሎ ስዕረት ንምሽፋን ዝዓለመ እዩ ክብል ኣፈኛ ሰራዊት ኣብ ትዊተር ሓቢሩ። ኣቐድም ኣቢሉ ብጀነራል መሓመድ ሓምዳን ደጋሎ ህጹጽ ደገፍ ንገያሾ ወጻእተኛታትን ሰብኣዊ ሓገዝ መተሓላለፊ ውሑስ መስመራት ንምኽፋት ምእንቲ ክከኣል ን24 ሰዓታት ተኹሲ ደው ንምባል ከም ዝተሰማምዐ ገሊጹ ነይሩ። ጀነራል ሑመቲ ሎሚ ንግሆ ኣብ ዝሃቦ መግለጺ ምስ ጸሓፊ ክፍሊ ጉዳያት ወጻኢ ኣሜሪካን ካልኦት ፈተውቲ ሃገራትን ድሕሪ ምዝርራብ ኣብቲ ስምምዕ ከም ዝበጽሐ ገሊጹ። ሰላማውያን ሰባት ውሑስ መሕለፊ ምኽፋትን ንዝተጎድኡ ንምውጻእን እቲ ሓይሊ ን24 ሰዓታት ዝጸንሕ ተኹሲ ደው ምባል ፍቓድ ሂቡሎ ይብል ሑመቲ። ቅድም ክብል ብመንገዲ ሕቡራት ሃገራት ዝተበጽሐ ስምምዕ ምቁራጽ ተኹስን ሰብኣዊ ሓገዝን ብክልቲኦም ሓይልታት ኣይተኸበረን። ነቲ ብሕቡራት ሃገራት ዝተበጽሐ ስምምዕ ምቁራጽ ተጻብኦታት ብዘይምኽባሩ ንሰራዊት ሱዳን ብምውቃስ ኣብ ልዕሊ ህዝቢ ዝነብሩሉ ከባቢታት ቦምባ ብምድርባይ ህይወት ሲቪላት ኣብ ሓደጋ ኣትዩሎ ክብሉ ኸሲሶም። ሑመቲ እዚ ስጉምቲ ኣህገራዊ መትከላትን ሰብኣዊ ሕግታት ዝጥሕስ እዩ ክብል ወሲኹ ገሊጹ። ክሳብ ሎሚ ንግሆ ግን ኣብ ካርቱም ውግእ ከም ዝቐጸለ እዩ ዝዛረብ። ኣብቲ ራብዓይ መዓልቲ ቁጺሩ ዘሎ ውግእ ኣስታት 185 ክሞቱ እንከለዉ ልዕሊ 1800 ሰባት ድማ ቆሲሎም። ኣብ መንጎ ሰራዊት እታ ሃገርን ሓይልታት ጀነራል ደጋሎን ውግእ ይቕጽል ኣሎ። ኣብ ከተማ ካርቱም መጥቃዕቲ ነፈርትን ተተኮስቲ ከበድቲ ኣጽዋርን ይስማዕ ኣሎ። እታ ሃገር ናብ ሓደገኛ ኩነታት ከእትዋ ዘስግእ ዘሎ ዝውግእ ኣብ መንጎ ክልቲኦም ጀነራላት ዝተጀመረ ምፍጣጥ ዘንቀሎ እዩ። እዚ ክትሰምዕዎ ዝጸናሕኩም ዜና ምንጪ ካብ ቢቢሲ እዩ። ኣብ ካርቱም ትርከቡ ኣሕዋትና እንቅቕበሉ ኣምላኽ ምሳኹም ይኹን እንዳበልና ንህዝቢ ሱዳን እውን ሰላም የውርደሉ እንዳበልና ኣብ ካልእ ግዜ ብኻልእ መደብ የራኽበና። ሰሰና እዩ።